ዋይ ኣብ ቅድሚ እኩባት ሰባት ወይ ብዙሓት ሰባት ከነዕልል ዘይንኽእል? ኮንፊደንስ ናትና ድማ ቆብ ሓንቲ ግዜ ንታሕቲ ይወርድ። እቲ ምኽንያት፣ let's go። ቀዳመይቲ፣ ኩሉ ግዜ ንታሕቲ ምጥማት። ንዝኾነ ሰብ ከተዕልሎ ከለኻ ወይ ኮፍ ክትብል ከለኻ ወይ ኣብ ቅድሚ ሰባት ኮፍ ክትብል ከለኻ ናይ ግድን ዓይኒ ብዓይኒ ክትጥምቶ ክትኽእል ኣለካ። ምኽንያቱ ኩሉ ግዜ ንታሕቲ ቁልሕ ትብል እንተሊኻ እቲ ኮንፊደንስ ናትካ፣ ርእሰ ምትእምማን ናትካ ኮምፕሊትሊ ይወድቕ፣ ይጠፍእ። ካበይ ኢኻ ከተምጽኦ? No way። ሶ ኩሉ ግዜ ምስ ዝኾነ ሰብ ከተዕልል እንተኾይንካ ወይ ኮፍ ክትብል እንተኾይንካ ጀስት ዓይኒ ብዓይኒ እንዳተጠማመትካ ኮፍ ክትብል ኣለካ። ኣብ ከምዚ እንታይ እቲ ኮንፊደንስ ናትካ ጽቡቅ ጌርካ ክትርድኦ ወይ ድማ ሓፍ ክተብሎ ትኽእል። ካልኣይቲ፣ ኩሉ ግዜ ኣእዳውካ ምዕጻፍ። No way። ብኸመይ ኢና እሞ እቲ ኮንፊደንስ ርእሰ ምትእምማንና ሓፍ ክነብሎ? ኣብ ቅድሚ እኩባት ሰባት ወይ ኣብ ቅድሚ ብዙሓት ሰባት ኢድና ከምዚ ጌርና ከነጣምሮ ከለና ኦፍ ኮርስ ርእሰ ምትእምማንና ይወድቕ። ኣብ ክንድኡ እንታይ ክንገብር ኣለና? ኣብ ቅድሚ ብዙሓት ሰባት ይኹን እቲ ርእሰ ምትእምማንና ከነማዕብል ናይ ግድን ከነንቀሳቕሶ ክንክእል ኣለና። ጽቡቅ ጌርካ እቲ ኣእዳውካ ከተንቀሳቕሶ ከለኻ ሓደ the way you speak፣ እቲ ዘረባ ንዛረቦ ጽቡቅ ጌርና ንፈልጦ። ካልኣይ ድማ እቲ ዘለካ ኮንፊደንስ ንላዕሊ ሓፍ የብለልካ ማለት እዩ። ሶ ኣብ ቅድሚ ብዙሓት ይኹን ኣብ ቅድሚ ዝኾነ ሰብ ኣእዳውካ never ever ከይትዓጽፍ። ሳልሰይቲ፣ ኖ ምባል ኣይትኽእልን ኢኻ። ኩሉ ግዜ እንታይ እዩ ኮንፊደንስ ናትካ ንኸይዓቢ፣ ኩሉ ግዜ እቲ ርእሰ ምትእምማንካ ሓፍ ንኸይብል ኖ ክትብል ስለ ዘይትኽእል እዩ። ምኽንያቱ ኩሉ ግዜ ኖ ትብል እንተኾይንካ ናትካ ፓወር ኢነርጂ ስለ ዘለካ ኖ ክትብል፣ እቲ ኮንፊደንስ ናትካ ድማ ኣብ ነብስኻ ስለ ትኣምን ኖ ክትብል ዘሸግረካ የብሉን። ሶ ኩሉ ግዜ ምስ ዝኾነ ሰብ ክትራኸብ ከለኻ፣ ዝኾነ ሰብ ንዓኻ ዘይከውን፣ ንዓኻ ደስ ዘይብለካ እንተኾይኑ ኖ ክትብል ኣለካ። ኣብ ከምኡ እንታይ ኢኻ? ምኽንያቱ ርእሰ ምትእምማንካ ትፈልጥ፣ ርእሰ ምትእምማንካ ኸኣ ይዓቢ ማለት እዩ። ኣብኡ ኸኣ እንታይ ይህበካ? ኢነርጂ ይህበካ። ብቀሊል መንገዲ ድማ ኖ ኢልካ ንሶም ሕጂ እንታይ ይጽበዩ ዘለዎም? ሕራይ፣ እሺ፣ የስ እምበር ኖ ክትብል ፈጺሞም ኣይሓስቡኻን እዮም። ምኽንያቱ ኖ ትብል እንተኾይንካ ኣብቲ ዝለዓለ ደረጃ ክትበጽሕ ዓቕሚ ስለ ዘለካ። ራብዐይቲ፣ ኩሉ ግዜ ዘይምሕታት። ኦፍ ኮርስ ሎሚ መብዛሕትና ሰባት ንፈርሕ። እከለ ከምዚ ኣይፈልጥን እዩ ከይብለኒ፣ እከለ ከምዚኣ ከይትብለኒ፣ ከምዚ ክብለኒ እዩ፣ ከምዚ ክብለኒ እዩ፣ ኣነ ኖኖስ ኣይፈልጥን እየ እንተልዮስ፣ ምናልባት እዝስ ፈላጥ ኣይኮነን፣ ምሁር ኣይኮነን፣ ኣይፈልጥን እዩ ንኸይብለኒ ዝብል ኩሉ ሰብ እንዳተጸቐጠ ንታሕቲ እናተደርበየ ይኸይድ። እዚ ድማ እቲ ዓቢ ጌጋ፣ ኮንፊደንት ንኸይትኸውን፣ ሕጉስ ንኸይትኸውን፣ ከምኡ እውን ፍልጠት ንኸይተዕቢ፣ ኣብ ህይወትካ ዓቢ ቦታ ንኸይህልዎ ትገብሮ እዚኣ እውን ቀንዲ ምኽንያት እዩ። ሓገዝ ደሊኻ ደውል ወይ ጽሓፍ፣ ወይ ዘይትፈልጦ ነገር እንተሊኻ ድማ ኣነስ ከምዚ ይፈልጥን እየ፣ ፕሊስ ክትሕግዘኒ ትኽእል ኢኻ፣ ክትምህረኒ ትኽእል ኢኻ። ኩሉ ግዜ ዘይሓትት ንታሕቲ እዩ ዝወድቕ። ኩሉ ግዜ ሓታቲ ግን እንዳተምሃረ እንዳዓበየ ዝኸይድ። ሶ ኮንፊደንት ክትኸውን እንተኾይንካ፣ ምሁር ክትኸውን፣ ሕማቕን ጽቡቕን ክትፈሊ እንተኾይንካ፣ ከይተምሃረ ኣይፈልጥን እዩ፣ ከይሓተተ ኣይፈልጥን እዩ። ሶ ምሕታት ኣገዳሲ እዩ። ሸትን ናይ መወዳእታን ኣብ ቅድሚ እኩባት ሰባት ዘይምዝራብ። ኦፍ ኮርስ እዚኣ እውን ሓንቲ ኮንፊደንት ንኸይትኸውን ትገብረካ ዘላ እዚኣ እያ። ንኣብነት ንዝኾነ ሰብ ኣብ ቅድሚ 10 ሰባት፣ 20 ሰባት እንተሃሊኻ ኣብ ቅድሚኦም ተዛረብ። ኣብ ቅድሚኦም ዝኾነ ቶፒክ ክፈት። ሓደ ፓብሊክ ስፒኪንግ ከመይ ጌርካ ኣብ ቅድሚ እኩባት ብዙሓት ሰባት ትዛረብ ተማዕብሎ። ካልኣይ ድማ ኮንፊደንት ትኸውን ማለት እዩ። እቲ ኮንፊደንት ትኸውን ዘለኻ ኣብቲ ትዛረበሉ ዘለኻ ዓውዲ ንስኻ ክኢላ ብምዃንካ፣ ንፉዕ ብምዃንካ ኮንፊደንት ወፂኻ ድማ እንታይ እዩ ኩሉ ሰብ ንዓኻ ክሰምዐካ ክእል። ሶ እዚኣ እውን ሓንቲ ካብተን ኣገደስቲ ዝኾነት ንዝኾነ ሰብ ክትኸውን፣ ሓደ ንስኻ ሕውስ ኩን ምስ ዝኾነ ሰብ ኣብ ቅድሚ እኩባት ሰባት ክትዛረብ ክትኽእል ኣለካ። ኣብኡ ምስ ተዛረብካ ድማ ብዙሕ ንኽትዛረብ ዓው ኢልካ ኩሉ ሰብ ንኽሰምዐካ መተን ኣብ ቅድሚ እኩባት ሰባት ክትዛረብ ክትኽእል ኣለካ። ኣይ ሆፕ ደስ ኢላትኩም ትኾኑ እዛ ቪድዮ። ነዚ ንኣሽቱ ነገራት ኮንፊደንስ ናትና ንታሕቲ የውድቆ፣ ንኸይንምዕብል ድማ ኣብ መንጎ ንዕንቀጽ ማለት እዩ። ሶ ነዚ ንኣሽቱ ነገራት ወጊድና ከመይ ጌርና ሓፍ ንብል፣ ከመይ ጌርና ኮንፊደንስ ኣብ ቅድሚ እኩባት ሰባት ፓብሊክ ስፒኪንግ ኮንፊደንስ ክንከውን መተን ነዘን ንኣሽቱ ነገራት ኣወጊድና ነተን ንኣሽቱ ነገራት ድማ ሓፍ እንዳበልና ንምዕብል ማለት። Thank you so much ብትቡና ዘለኹም ርእይቶታት፣ ሓሳባት፣ ምትባዕ ብልቢ ከይመስገናኩም ክንሓልፍ ኣይንደልና። ከም ወትሩ ፕሊስ ሰብስክራይብ፣ ላይክ፣ ሼር እናግበርኩም ክትተባብዑና ፕሊስ። ሰብስክራይብ ክትገብሩልና ከለኹም ንዓና ብኻልእ መልክዕ ክንመጽእ፣ ብኻልእ ቪድዮ ክንመጽእ ንኽእል ማለት እዩ። ሶ ቴንክ ዩ ሶ ማች። ሶ ናይ ሎሚ ሰላም እዚ ነይሩ። ብኻልእ ክሳብ ንራኸብ ሰላም ንዓኹም።